ስነ ኣእምራዊ ንቕሓትና ዋሕስ መጻኢና እዩ። ንሓደ ህዝቢ ሕሉፍ ታሪኹ መስትያት ጉዕዞ መጻኢኡ ምዃኑ ዘጠራጥር ኣይኮነን። ንሕና ኤርትራውያን እውን ከም ህዝብን ሃገርን ኣብዚ ዘለናዮ ንኽንበጽሕ ዝሓለፈ 60 ዓመታት ዘሕለፍናዮ ሓርጎጽጎጽን ንዓና ንምጥፋእ ዝተፋሕሰ ውዲትን ካብቲ ብዙሕ እቲ ዕንኩር ዕንኩር ዝበለ ጥራሕ ተመሊስና ክንድህስስ ከድልየና እዩ። እዚ ክንብል ከለና ግን ብዝሓለፈ ታሪኽና ከነስተማስል ዘይኮነስ ካብቲ ነቲ ውዲት ንምስዓሩ ዝተጠቐምናሉ ሜላን ሓይልን ተማሂርና ንዝመጽእ ብድሆታት ውዳበና ከነበርኽ፣ ንቕሓትና ከነብልሕ፣ ከም ሓደ ህዝቢ ሓደ ልቢ እንህቦ መልስን ረምትኡን ናዕትኡን ኣብ ሓደ ማይ በት ክወቅዕ ስለ ዝሕግዘና እምበር። ህዝቢ ኤርትራ ኣብ 50ታት በንጻር ድሌቱ ንስትራቴጂያዊ ረብሓ ኣብ ቀርኒ ኣፍሪቃ ሰላም ንምምጻእን ብዝብል ምስምስ ምስታ መጋበርያ ዝኾነት ኢትዮጵያ ብሓይሊ ምስ ተቖርነ ምግሃስ መሰሉ ኲናትን ዕልቕልቕን እምበር ሰላም ከምጽእ ከም ዘይኮነ ብሰላማዊ መገዲ ብገይሓቱ ኣፍሊጥዎም ነይሩ እዩ። ኮይኑ ግን ንሕትኡ ጸማም እዝኒ ስለ ዝተዋህቦ እቲ ናይ ሽዑ መንእሰይ ንህዝቡ ኣንቂሑ ወዲቡን የዕጢቑን ጉዕዞና ነዊሕን መሪርን እዩ፣ ዓወትና ግን ናይ ግድን እዩ ዝብል ጭርሖ ተሓንጊጡ ነቲ ን30 ዓመታት ዝተወስደ መሪር ቃልስን ልዕሊ 65,000 ብሉጻት ደቂ ሃገር ዝተኸፍሎ ናጽነት ኣሃዱ ኢሉ እዩ ጀሚርዎ። ህዝቢ ኤርትራ ነቲ ብምሉእ ሓይሊ ናይ ምዕራብ ተደጊፉ ኤርትራ መሬታ እምበር ህዝባ ኣየድልየናን እዩ ኢሉ ናይ ሕረድ ኣቃጽል ስጉምቲ ብምውሳድ ንዓድታትና ዘባደመ፣ ንህዝቢ ናብ ስደትን በረኻን ዝበታተነ ስርዓት ሃይለ ስላሴ ኣላሽ ኣቢሉ ናጽነቱ ክጭብጥ ኣብ ዝተቓረበሉ እዋን ብስርዓት ደርግን ናይ ምብራቕ ዘራያቱን ተተኪኡ ቃልሱ ካብ ኣፍ ደገ ድርኩኺት ክምለስ፣ መስዋእቱ ክበዝሕ፣ ቃልሱ ክመርርን ተገዲዱ እዩ። ህዝቢ ኤርትራ ግን በዚ ኣይረዓደን። እኳ ደኣ በቲ መሪሕ ውድብ ህዝባዊ ግንባር እናተኣልየ ንቕሓቱ ክብ ኣቢሉ ውዳቢኡ ሕይሉ ክልተ ስጉምቲ ንቕድሚት ሓደ ስጉምቲ ንድሕሪት ብምምላስ ሓይሉን ንዋትን ዓቂቡ ስትራቴጂያዊ ምዝላቕ ብምግባር ናብቲ ዝጥዕሞ ዕርዲ ስሒቡ ንስርዓት ደርግን ዘራያቱን ኣንገልቱን ከም ማይ ነሓሰ ኣጽሕዩ ናጽነቱ ዘይተርፍ ምዃኑ ኣብ ዝተረጋገጸሉ ግዜ ዓወቱ ንምኹላፍ ብስም ዘተ ሰላም ዝብል ተንኮል ዝተፈላለዩ ርእሰ ፈሊጥ ዝኾኑ ውልቀ ሰባት እናለኣኹ ሓንሳብ ርእሰ ምምሕዳር ቀጺሎም ኢትዮጵያ ብሓባር ኮንኩም ኣመሓድርዋ ክብሉ ኣይሓነኹን። እዚ ከም ዘይከውን ምስ ፈለጡ ላዕልን ታሕትን ክውድኽድኹ ተራእዩ። በዚ ከየብቅዑ እዚ ሕጂ ከም ፋሽን ኮይኑ ዝዝረበሉ ዘሎ ግብረ ሽበራ ንኤርትራ ከም ቀዳማይ ዕላማ ገይሩ ክብገስ ከሎ መንግስቲ ኤርትራ ሓደገኛነቱ ዓለም ለኻዊ ምዃኑ ብሓባር ክምከት ከም ዘለዎ ብጭብጢ ኣሰንዩ ምስ ኣቕረበሎም ከይተረፈ ንኤርትራ ንምድኻም ዝተፈጥረ ምርቓ ገይሮም እዮም ወሲዶሞ። ግን መንግስቲ ኤርትራ ንበይኑ ተዋጊኡ ስዒሩ ምስ ደምሰሶ ዘይነበረ ናይ መሬት እጀታ ሓኒሽ ኣምፂኦም ምስ የመን ኣብ ካልእ ረፅሚ ከም ንኣቱ ተገይሩ። በዚ ከይተዓወቱ ምስ ተረፉ ነቲ ብህዝባዊ ግንባር ተሓንጊሩ ኣዲስ ኣበባ ዝተኾዩ ንሓንሳእ ናይ መጨረሻን ካብ ገጽ ምድሪ ከጥፍኡና ዘበገስዎ ወራር እውን ልዕሊ 19,000 ዕሸላት ኣኽፊልና እምበር ዕላምኡ ማይ ዓሚኹ እዩ ተሪፉ። እቲ ዝለኣኽ ኣባትር ሓደ ድሕሪ ሓደ ምስ ተመንዝዐ ጉዕዞና ከሰናኽሉ ናይ ዶብ ጅሆ ገይሮም ከይኣክል ሰለስተ ሃገራት ኣኽቢቦም ብቁጠባ ክሓንቁና ዝፈሓስዎ ሕልሚ ደርሆ መንግስቲ ኤርትራ ብኣዋጅ ወፍሪ ዋርሳይ ይከኣሎ ቁጠባዊ ትንሳኤ ገይሩ ከም ዘይጭበጥ ገይርዎ። እቲ ካብ ኩሉ ዘገርም ግን እቶም ንህዝቢ ኤርትራ ንኸይህሉ ዝፈረዱ ዓድታቱ ክቃጸል፣ ቆልዓ ሰበይቲ ብታንክታት ክርገጻ፣ ከተማታት ብናፓልም ክነድድ፣ ሕብሪ ዓይንኻ ኣይፈተናዮን ተባሂሉ ብለይቲ እናተኣከበ ናይ ዓሌት ምጽጻይ ክካየድ ንብረቱ ክራሰ ከሎ ንኸይርእዩን ከይሰምዑን ርእሶም ኣብ ሑጻ ቀቢሮም ከይኣክል ዕጥቂ ዝወፈዩ፣ ምኽሪ ዝለገሱ፣ ኣይተገብረን ኢሎም ዲፕሎማስያዊ ሽፋን ዝገበሩ፣ ዘበንያ ግርምቢጥ ማይ ንዓቐብ ኮይኑስ ብዛዕባ መሰል ክመጻደቑ ምስማዕ ናይ ዘመንና ሕንቅል ሕንቅሊተይ ኮይኑ ኣሎ። መሳርዕና ንምዝራግ፣ ናይ ምክልኻል ዓቕምና ንምድኻም፣ ኣብ መንግስትናን መሪሕነትናን ዘለና እምነትን ኣኽብሮትን ንምልሕላሕ ዘለዎም ናይ ሓሶት ትካላት ተጠቒሞም ከህተፍትፉ ይስምዑ ኣለዉ። ካብቲ ከም መስሓቕ ዝውሰድ ደርፍታቶም ነቲ ንመሰል ህዝቡን ሃገርን ዝተበጀወ ውድብ ህዝባዊ ግንባር ከም በሓቲ፣ ነቲ ኣብ ጽንኩር ግዜ ዝበልሕ ንውዲታቶም ዘበርዓነ፣ ህዝቡ ክሽገር ዝሽገር፣ ከም ህዝቡ መሲሉ ዝነብር፣ ማሕበራዊ ፍትሒ ንምንጋስ ለይትን መዓልትን ዝሰርሕ መሪሕነት ከም መለኽቲ፣ ነታ መኣዲ ፍልጠትን ንዜጋታት ኣብ ሓደ ቁራዕ ኣብሲላ ፍቕሪ፣ ሓድነት፣ ተጻዋርነት፣ ጽንዓት፣ ሓልዮት፣ ጅግንነት ተስንቕ ሳዋ ከም ምድራዊት ሲኦል፣ ነቲ ብምክብባር ሃይማኖትን ጥምረቱን ዝልለ ህዝብን መንግስትን ብግህሰት መሰል ሃይማኖት፣ ነቲ ደቂሶም ከለዉ ግብረ ሽበራ ዝተኸላኸለን ዝሰዓረን መንግስትን ህዝብን ሓጋዚ ግብረ ሽበራ፣ ነቲ ድሕሪ ኲናት ዓለም ቁጠብኦም ንምሕዋይ ዝተጠቕሙሉ ናይ ህዝቦም ነጻ ጉልበት ኣብ ኤርትራ ከም ባርነት፣ ነቲ ሃገሩ እናተኸላኸለ ዘልምዕን ዝሃንጽን መንእሰይ ግዱድ ዕስክርና፣ ነቲ ኣብ ምክብባር ዝሰረቱ ዝምድና ብመትከል ዝኣምን መንግስትን ህዝብን ግትርነት፣ ነቲ ነብስኻ ምኽኣልን ሽርክነትን ፖሊሲ ተነጽሎ፣ ነቲ ብሕጊ ዝምእዘዝ መሬቱ ዝተወሮ መንግስትን ህዝብን ወራሪ ክብሉ ተሰሚዖም። እዚ ካብቲ ብዙሕ ብውሕዱ ኮይኑ፣ ህዝቢ ኤርትራ ግን እቲ ከልቢ ይነብሕ፣ እቲ ገመል ጉዕዝኡ ይቕጽል ኢሉ እዩ መሊስሎም። ሕጂ ኸኣ ኣብ ግዜ ዕርበቶም መቐጸልታ ናይቲ ዝሓለፈ ተጻብኦታትን ናይ መጨረሻ ፈተነን እገዳ ዝብልዋ ቃንጥሻ ዓሶ ከም ዕምባባ ገልገለ መስቀል ቀልጢፋ ትረግፍ ካርትሽ ሒዞም መጺኦም ኣለዉ። ነዚ ኸኣ ከም ድጉል ምርቓ ብምውሳድ ነቲ ምስጢር ዓወትና ዝኾነ ክብርታት ዓቂብና ኣብቲ መንግስትናን ህዝብናን ዝረባረበሉ ዘለዉ ወፍሪ ልምዓት ተዓዘብቲ ዘይኮነስ ተሻረኽቲ ክንከውን፣ ኤርትራ ከምቲ ንምነያ ኣብ ዝሓጸረ ግዜ ክትኮነልና ውዳበና ከነሐይል፣ ስነ ኣእምራዊ ንቕሓትና ካብቶም ጸላእትና ብዝተዓጻጸፈ ጸብለል ከነብሎ ይግባእ። ምኽንያቱ ስነ ኣእምራዊ ንቕሓትና ዋሕስ መጻኢና ስለ ዝኾነ። የቐንየለይ።